ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ርሑስ በዓል መስቀል ንመላእ ህዝቢ ኤርትራ፣ ብፍላይ ድማ ንምእመናን ክርስትና እናተመነና፣ ንሎሚ ሶኒ 27 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ቀንዲ ነጥብታቱ። በዓል መስቀል ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ብውሱን ተሳትፎ ጳጳሳትን ካህናትን ተኸቢሩ። ጽላት ቱሪዝም ብኹልንትንኡ ንምምዕባል መብጽዓ ንቑሕ ተሳትፎን ከም ዝሓትት ተሓቢሩ። ኣብ ንኡስ ዞባ ሎጎ ዓንሰባ ንኣለይቲ ስድራ ደቂ ኣንስትዮ ደገፍ ተገይሩ። ኣሜሪካ ሰራዊታ ካብ ሶርያ ክትስሕብ ሚኒስተር ጉዳያት ወጻኢ ሶርያ ጸዊዑ። ኣብ ፊሊፒንስ 5.7 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ኣብ መንጎ ዕጡቓት ምንቅስቓስ ሓማስን ሓይልታት ጸጥታ እስራኤልን ብዝተወልዐ ግጭት ሰብኣዊ ክሳራ ወሪዱ። በዓል መስቀል ምስ ዘሎ ቅጥዕታት መኸተ ኮቪድ-19 ብውሱን ተሳትፎ ሊቃነ ጳጳሳት፣ ጳጳሳትን ካህናትን ሎሚ 27 መስከረም ብቕርጡው ኣገባብ ኣብ ቀጽሪ ርእሰ ኣድባራት ደብረ ጽዮን ቅድስቲ ማርያም ተኸቢሩ። ኣብቲ ካብ ሰዓት 8 ንግሆ ብኣገልግሎት ቴሌቪዥን ኤርትራ ብቐጥታ ዝተፈነወ ስነ ስርዓት፣ ብመሪሕነት ብፁዕ ወቅዱስ ቀዳማዊ ኣቡነ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኤርትራ መኽፈቲ ጸሎት ምስ ተዋህበ፣ ውዳሰ ማርያም ተዓዲሉ፣ ኪዳን በጺሑ፣ ብለባስያን ተሰቢኹ፣ ብመሪሕነት መምህራን ደብረ ሳህለ ቅዱስ ሚካኤል ቤት መኻእ፣ ደብረ ብስራት ቅዱስ ገብርኤል ኣኽርያን ርእሰ ኣድባራት ደብረ ጽዮን ቅድስቲ ማርያምን ምልጣን ተመሪሑ፣ ከምኡውን ሸብሸባ ተኻይዱ። ተምሃሮ ትምህርቲ ሰንበት እውን ነቲ በዓል ዝምልከት መዛሙር ኣቕሪቦም። ነቲ ዕለት ዝምልከት ኣስተምህሮ ዝሃቡ ሓላፊ ስብከተ ወንጌል ኦርቶዶክስ ተዋህዶ ቤተ ክርስቲያን ኤርትራ መምህር ስምዖን በየነ፣ ንታሪኻዊ ኣመጻጽኣ በዓል መስቀልን መንፈሳዊ ትሕዝትኡን ትርጉሙን ዝምልከት ኣስተምህሮ ሂቦም። ኣብ መወዳእታ ብፁዕ ወቅዱስ ቀዳማዊ ኣቡነ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኤርትራ መስቀል ብዝሓዙ ሊቃውንትን ካህናትን ተሰንዮም ነቲ ኣብ ቀጽሪ ርእሰ ኣድባራት ደብረ ጽዮን ቅድስቲ ማርያም ዝተዳለወ ዳሜራ ብኣርባዕተ መኣዝን ድሕሪ ምብራኽ ሽግ ወሊዖም ንኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብምሃብ ዳሜራ ተወሊዑ። ጽላት ቱሪዝም ኣብ መጻኢ ብኣድማዕነት ዝሕምበበሉ ባይታ ኣብ ምጥጣሕን ንዕኡ ዝበቅዕ ሞያዊ ዓቕሚ ኣብ ምምልማልን መብጽዓን ተሳትፎን ናይ ነፍሲ ወከፍ ዜጋ መሰረታዊ ምዃኑ ሚኒስትሪ ቱሪዝም ብኣጋጣሚ 27 መስከረም ኣህጉራዊ መዓልቲ ቱሪዝም ኣዘኻኺሩ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ዳናይት ገብረሂወት ከተቕርቦ እያ። ጽላት ቱሪዝም ብኹለንትንኡ ንኽምዕብል መብጽዓን ተሳትፎን ናይ ነፍሲ ወከፍ ዜጋ መሰረታዊ ከም ዝኾነ ሚኒስትሪ ቱሪዝም ብኣጋጣሚ 27 መስከረም ኣህጉራዊ መዓልቲ ቱሪዝም ኣብ ዘውጽኦ መግለጺ ሓቢሩ። ሎሚ ዓመት ብደረጃ ሃገር ንመበል 27 ግዜ ትዝከር ናይ ዘላ ኣህጉራዊ መዓልቲ ቱሪዝም ቴማ ቱሪዝም ንኹለንትናዊ ምዕባለ ዝብል ምዃኑ ዝጠቐሰ እቲ መግለጺ፣ ዓምታትና ብምውህሃድ ኣበርክቶና ከነዕዝዝ ጸዊዑ። ቱሪዝም ናብ ዘይበጻሕካዮም ቦታታት ምብጻሕ፣ ከምኡውን ንዘይዳህሰስካዮም ቦታታትን ታሪኻትን ምድህሳስ ዘጠቓልል ኣድማሳዊ ባህጊ ደቂ ሰብ ንምትግባር ዝድርኽ ጽላት ቁጠባ ምዃኑ ጠቒሱ ድማ፣ ሰባት ባህጎም ንምትግባር ዝገብርዎ ምንቅስቓስ ንኹሉ ኣካል ሕብረተሰብ ዝጽንብር ማሕበራውን ቁጠባውን ጸጋታት ከም ዘዕንብብ ኣነጺሩ። መንግስትን ህዝብን ኤርትራ ኣብ ዘበነ ለበዳ ኮሮና ቫይረስ ኮይኖም ክንይኡ ንዘሎ መድረኻት ብምምዕዳው፣ ንዕኡ ዝዳረግን ንኹለንትናዊ ምዕባለ ዘተርንዕን ውጥናት ሓንጺጾም ክሰርሑ ስለ ዝጸንሑ፣ ጽላት ቱሪዝም ኣብ መጻኢ ብኣድማዕነት ዝሕምበበሉ ባይታ ኣብ ምጥጣሕን ንዕኡ ዝበቅዕ ሞያዊ ዓቕሚ ኣብ ምምዕባልን ክሰርሑ ምጽንሖምን ምህላዎምን ኣብሪሁ። እቲ መግለጺ ኣብ መወዳእታ፣ ቱሪዝም ቀመም ህይወትን ባእታ ምንባርን ምዃኑ ብምእማን፣ ኩሉ መዳያዊ ምዕባለ እቲ ጽላት ንምርግጋጽ ዓቕምታትና ብምውህሃድ፣ ነዚ መድረኽ እዚ ናብ ረብሓና ክንቅይሮ ከም ዝግባእ ኣስሚሩሉ። ኣብ ንኡስ ዞባ ሎጎ ዓንሰባ ን20 ኣለይቲ ስድራ ደቂ ኣንስትዮ ብግብርን ክልሰ ሓሳብን ዝተሰነየ ስልጠና ምርባሕ ንህብን መበገሲ ዝኾነን ቆፎን ብመልክዕ ሓገዝ ተዋሂቡ። እቲ ካብ 16 መስከረም ክሳብ 20 መስከረም ዝተኻየደ ስልጠና ብሃገራዊ ማሕበር ደቂ ኣንስትዮ ኤርትራ ዝተወደበን ዝተመወለን ኮይኑ፣ ካብ ምምሕዳራት ከባቢ መቐርካ፣ ደብሪ ዓዲ ሓንስ፣ ደቂ ሽሓይን ዝተዋጽኣ ደቂ ኣንስትዮ ከም እተሳተፍኦ ዝሓበረት ሓላፊት ሃማደአ ኣብቲ ንኡስ ዞባ ወይዘሮ ጸጋ ሃብተ፣ ኣብ ዘሰላስልኦ ንጥፈታት ምትሕብባር ምምሕዳር ንኡስ ዞባ ሎጎ ዓንሰባ ከይፍለየን ኣዘኻኺራ። እቲ ስልጠና ኣብ ማሕበረ ቁጠባዊ ህይወተን ኣዝዩ ሓጋዚ ኮይኑ ስለ ዝረኸብኦ ብተገዳስነት ከም ዝዛዘምኦ ዝጠቐሳ ሰልጠንቲ፣ ንሃማደአ ስለቲ ዝገበረለን ቆላሕታ ኣመስጊነን። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ፣ ምቹእነት እቲ ንኡስ ዞባ ንመፍረ ንህቢ ብምጥቃስ፣ እቲ ስልጠና ነዚ ጸጋታት እዚ ኣብ ግምት ዘእተወ ስለ ዝኾነ ጽቡቕ ውጽኢት ከም ዝርከቦ ጽኑዕ እምነቱ ገሊጹ። ኣቶ ኣብርሃም ኣስዒቡ፣ ኣብ ምምሕዳር ከባቢ ደብሪ ዓዲ ሓንስ ዝርከብ ማሕበር ኣፍረይቲ ንህቢ ንሰልጠንቲ ክደጋገፈን ተማሕጺኑ። ኣብ ንኡስ ዞባ ዓዲ ቀይሕ ነበርቲ ሓሙሽተ ዓድታት ምምሕዳር ከባቢ ሓይነባ ኣብ ምጽጋን ብዝናብ ዝተበላሸወ መስመር መጓዓዝያ ከምኡውን ምዕቃብ ማይን ሓመድን ዘተኮረ ወፈራታት ልምዓት የሰላስሉ ኣለዉ። እቲ ጽገና ዝግበረሉ ዘሎ መስመር ካብ ከተማ ዓዲ ቀይሕ ናብ ዓዲ ዕቡ ከለዳገ ዘእቱ 4 ኪሎ ሜተር ዝንውሓቱ ኮይኑ፣ ብክልተ ወሰናስኑ መከላኸሊ መንደቕ ከም ዝሰርሕሉ ወኪል ኤሪና ንኣመሓደርቲ ምምሕዳር ከባቢ ብምጥቃስ ሓቢሩ። ህዝቢ እተን ሓሙሽተ ዓድታት ኣብ 2019 ኣብ እምባሲሃ ዝተባህለ ቦታ ኣብ 7 ሄክታር ካብ ዝተኸሎ ልዕሊ 10,000 ኣግራብ እቲ 90 ሚእታዊት ጸዲቑ ኣብ ጽቡቕ ኩነታት ከም ዝርከብ፣ ኣብ 2021 ዝተተኽለ ፈልስታት እውን ከም ዝጸደቐ እቲ ሓበሬታ ብተወሳኺ ኣፍሊጡ። ተሳተፍቲ ብወገኖም ዕላማ ናይቲ ዘሰላስልዎ ዘለዉ ወፈራታት ሓመድ ከይብሕጎግ ብምክልኻል ናይ መጓዓዝያ ጸገሞም ንምፍታሕ ከም ዝኾነ ገሊጾም። ምምሕዳር ከባቢ ሓይነባ ሓንቲ ካብ 21 ምምሕዳራት ከባቢ ንኡስ ዞባ ዓዲ ቀይሕ ኮይና ልዕሊ 18,000 ህዝቢ ኣለዋ። ክቡራት ተኸታተልቲ፣ ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣሜሪካ ሰራዊታ ካብ ሶርያ ብዘይ ቅድመ ኩነት ክትስሕብ ሚኒስተር ጉዳያት ወጻኢ ሶርያ ፈይሰል ሚኽዳድ ትማሊ 26 መስከረም ንማዕከናት ዜና ኣብ ዝሃቦ መግለጺ ጸዊዑ። መጻኢ ሶርያ ብሶርያውያን ጥራይ ከም ዝውሰን ዝጠቐሰ ሚኒስተር ሚኽዳድ፣ ህላወ ሰራዊት ኣሜሪካ ፈጺሙ ኣድላይነት ከም ዘይብሉ ኣረዲኡ። ብዘይካዚ፣ ሚኒስተር ሚኽዳድ፣ ኣሜሪካ ኣብ ልዕሊ ሶርያ ኣጽኒዓቶ ዘላ በይናዊ እገዳ ከተልዕሎ ጸዊዑ። ብሰንኪ እቲ ኢሰብኣዊ ክብል ዝገለጾ እገዳ፣ ማሕበረ ቁጠባዊ ኩነታት ህዝቢ ሶርያ ናብ ዝተሓተ ደረጅኡ ወሪዱ ከም ዘሎ እዩ ሚኒስተር ሚኽዳድ ኣፍሊጡ። ኣሜሪካ ብዘይ ፍቓድን ኣፍልጦን መንግስቲ ሶርያ ካብ 2015 ኣብታ ሃገር ወተሃደራዊ ምትእትታው ትገብር ከም ዘላ ጸብጻባት ይጠቕሱ። ኣብ ሶርያ ግዳማዊ ወተሃደራዊ ምትእትታው ብዘስዓቦ ጸጥታውን ወተሃደራውን ቅልውላው ልዕሊ 350,000 ሰባት ከም እተቐትሉን ሚልዮናት ከም እተመዛበሉን ይጥቀስ። ግዳማዊ ወተሃደራዊ ምትእትታው ጠንቂ ጸጥታዊ ጸገማት ሓያሎ ሃገራት ኮይኑ ከም ዝጸንሐ፣ ንኩነታት ኣፍጋኒስታን፣ ዒራቕ፣ ሊብያ፣ ማልን ካልኦትን ከም ኣብነት ብምጥቃስ ጸብጻባት የረድኡ። ትማሊ 26 መስከረም ኣብ ፊሊፒንስ 5.7 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ኣብ ደቡባዊ ሸነኽ ከተማ ማኒላ ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ከፊላዊ ንዋታዊ ዕንወት ከም ዝሰዓበ ግን ሰብ መዚ እታ ሃገር ኣፍሊጦም። ተወሳኺ ሓደጋ ምንቅጥቃጥ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ፊሊፒንስ፣ ነበርቲ ናይቲ ከባቢ ክጥንቀቑ ኣተሓሳሲቦም ኣለዉ። ኣብ ፊሊፒንስ ሓደጋ ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ፊሊፒንስ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም እትርከብ ይግለጽ። ትማሊ 26 መስከረም ኣብ ምዕራባዊ ገማግም ኣብ መንጎ ዕጡቓት ምንቅስቓስ ሓማስን ሓይልታት ጸጥታ እስራኤልን ብዝተወልዐ ግጭት ብውሕዱ ሓሙሽተ ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። እቲ ግጭት ኣባላት ጸጥታ እስራኤል ኣብ ልዕሊ እቶም ዕጡቓት ድሕሪ ዘካየድዎ ስርሒት ከም እተወልዐን ግዳያት ብምልኦም ኣባላት ናይቲ ምንቅስቓስ ከም ዝኾኑን ተገሊጹ። ቀዳማይ ሚኒስተር እስራኤል ናፍታሊ በነት ድሕሪ እቲ ግጭት ኣብ ዝሃቦ መግለጺ፣ ኣብ ልዕሊ ምንቅስቓስ ሓማስ ዝተጀመረ ስርሒት ብዝሰፍሐ መልክዑ ከም ዝቕጽል ኣረዲኡ። በዚ ድማ ኣብ መንጎ እስራኤልን ምንቅስቓስ ሓማስን ዝጸንሐ ወተሃደራዊ ወጥሪ መሊሱ ከሪሩ ከም ዘሎ ናይ ቀረባ ተዓዘብቲ ሓቢሮም። ክልቲኦም ወገናት ኣብ ዝሓለፈ ወርሒ ግንቦት ብዘካየድዎ ምልውዋጥ ከቢድ ብረትን ሚሳይላትን ዝበዝሑ ፍልስጤማውያን ዝኾኑ ልዕሊ 250 ከም እተቐትሉ ይዝከር። ብ25 መስከረም ኣብ ከተማ መቃዲሾ ርእሰ ከተማ ሶማልያ ብዝተፈጸመ ርእሰ ቅትለታዊ መጥቃዕቲ ዝበዝሑ ሰላማውያን ዝኾኑ ሸሞንተ ሰባት ተቐቲሎም። ብሰንኪ እቲ ኣብ መፈተሺ ነቑጣ ዝተኻየደ መጥቃዕቲ ካልኦት ሸውዓተ ከም ዝቖሰሉ ሰብ መዚ ጸጥታ ሶማልያ ሓቢሮም። ዕጡቕ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ዕጡቕ ጉጅለ ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ ጸብጻባት ይጠቕሱ። ቱርኪ ካብቲ ኣቐዲሙ ዝዓደገቶ S-400 ዝተሰመየ ጸረ ሚሳይል ሩስያ ተወሳኺ ክትሽምት ምዃና ፕረዚደንት ጠይብ ኤርዶጋን ሓቢሩ። እቲ ዝተራቐቐ ኣጽዋር ዓቕሚ ምክልኻል ሃገሩ ኣብ ምድንፋዕ ዝህልዎ ተራ ቀሊል ከም ዘይኮነ ዝጠቐሰ ፕረዚደንት ኤርዶጋን፣ ንሸመታኡ ዝምልከት ዝርርብ ኣብ ቀረባ እዋን ከም ዝካየድ ኣፍሊጡ። ነቲ ቀዳማይ ሸመተ ዝተቓወመት ኣሜሪካ፣ እዚ ካልኣይ መደብ ከቖጥዓ ከም ዝኽእል ናይ ቀረባ ተዓዘብቲ ይእምቱ። ኣሜሪካ ድሕሪ እቲ ቀዳማይ ሸመተ ኣብ ልዕሊ ቱርኪ እገዳ ከም ዘጽደቐት ዝዝከር ኮይኑ፣ F-35 ዝተሰመያ ዝተራቐቓ ናይ ውግእ ነፈርታ ክትሸጠላ ኣትያቶ ንዝነበረት ውዕል ከም ዝሰረዘቶ ጸብጻባት ይጠቕሱ። ጸረ ሚሳይል S-400 ልዕሊ 400 ኪሎ ሜተር ንዝረሓቐ ዕላማ ወቒዑ ከምክን ከም ዝኽእል እዮም ክኢላታት ዝገልጹ። እቲ ዘመናዊ ስትራቴጂካዊ ኣጽዋር ኣቐዲሙ ብቻይናን ህንድን ከም እተሸመተ ይሕበር። ሰሜን ኮርያ ምስ ደቡብ ኮርያ ሓድሽ ዲፕሎማስያዊ ዝርርብ ክትጅምር ከም እትኽእል ፕረዚደንት ኪም ጆንግ ኡን ኣሚቱ። ደቡብ ኮርያ ኣንጻር ሰሜን ኮርያ ዝቐንዐ ተጻብኦታት ምስ እተቋርጾ፣ እቲ ዝርርብ ኣብ ቀረባ መጻኢ ክካየድ ተስፋ ከም ዘለዎ እዩ ፕረዚደንት ኡን ብ25 መስከረም ሓቢሮም። ኣብ 2018 ዝተጀሚሩ ዝነበረ ዲፕሎማስያዊ ዝርርብ ክልቲኤን ኮርያታት ነዊሕ ከይቀጸለ ከም እተኾልፈ ኣይርሳዕን። ክልቲኤን ኮርያታት ኣብ ዝሓለፈ ሳምንታት ፈተነታት ጸረ ሚሳይል ከም ዘካየዳ ዝጠቕሱ ጸብጻባት፣ እቲ ስጉምቲ ኣብ መንጎአን ንዝጸንሐ ምትፍናን ከም ዘኽረሮ የረድኡ። ኣሜሪካ ምስ ደቡብ ኮርያ ተካይዶ ዘላ ተደጋጋሚ ወተሃደራዊ ልምምድ ንጉዳይ ሓውሲ ደሴት ኮርያ መሊሱ ይሓላልኾ ከም ዘሎ እያ ሰሜን ኮርያ ክትወቅስ ጸኒሓ ዘላ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። በዓል መስቀል ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ብውሱን ተሳትፎ ጳጳሳትን ካህናትን ተኸቢሩ። ጽላት ቱሪዝም ብኹለንትንኡ ንምምዕባል መብጽዓን ንቑሕ ተሳትፎን ከም ዝሓትት ተሓቢሩ። ኣብ ንኡስ ዞባ ሎጎ ዓንሰባ ንኣለይቲ ስድራ ደቂ ኣንስትዮ ደገፍ ተገይሩ። ኣሜሪካ ሰራዊታ ካብ ሶርያ ክትስሕብ ሚኒስተር ጉዳያት ወጻኢ ሶርያ ጸዊዑ። ኣብ ፊሊፒንስ 5.7 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ኣብ መንጎ ዕጡቓት ምንቅስቓስ ሓማስን ሓይልታት ጸጥታ እስራኤልን ብዝተወልዐ ግጭት ሰብኣዊ ክሳራ ወሪዱ። ንሎሚ ሶኒ 27 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ደጊመ ርሑስ በዓል መስቀል፣ ብሩኽ መዓልቲ። ክቡራት ተዓዘብትና፣ ከመይ ጸኒሕኩም? ጋዜጠኛ ኤፍሬም መኮነን ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ኣብ ሃገረ ቤልጁም ክካየድ ዝቐነየ ሻምፒዮን ብሽክለታ ዓለም ትማሊ ሰንበት ብዝተኻየደ ናይ ዓበይቲ ደቂ ተባዕትዮ ውድድር መጋረጅኡ ዓጽዩ። ፈረንሳዊ ተቐዳዳማይ ጁልየን ኣላፊሊፕ ከኣ ዕዉት ናይዚ ውድድር ኮይኑ። ትማሊ ተቐዳደምቲ 268 ኪሎ ሜተር ኣብ ዝርሕቀቱ ውድድር እዮም ተጸሚዶም ነይሮም። እዛ ውድድር ኣብ ሓውሲ ጎላጉል ዝተኻየደት ምስ ምንባራ ንናይ ሽኳ ተቐዳደምቲ ከተርብሕ ትጽቢት ነይሩ እዩ። ኤርትራ ብተቐዳደምቲ መርሃዊ ቅዱስ፣ መትከል ኢዮብ፣ ናትናኤል ብርሃነ፣ ዳዊት የማነ ተወኪላ ኣብዚ ውድድር እዚ ክትቀርብ እንከላ፣ ነዛ ውድድር ፈረንሳዊ ጁልያን ኣላፊሊፕ ብዝወሰዶ መጥቃዕቲ ንውድድር ብ5 ሰዓታትን 56 ደቃይቕን 34 ካልኢታትን ክዛዝሞ እንከሎ፣ ሆላንዳዊ ዲላን ቫን ባራልን ዴንማርካዊ ሚካኤል ቫልገረን ካብዚ ተቐዳዳማይ 32 ካልኢት ድሒሮም ካልኣይን ሳልሳይን ደረጃታት ሒዞም ክዛዝሙ እንከለዉ፣ ኤርትራዊ መርሃዊ ቅዱስ ከኣ ካብ ዕዉት ናይዚ ውድድር ዝኾነ ኣላፊሊፕ 6 ደቃይቕን 30 ካልኢትን ድሒሩ ክዛዝም እንከሎ፣ ዝተረፉ ኣብዛ መድረኽ ንኤርትራ ዝወከሉ ተቐዳደምቲ ግና ንውድድሮም ክዛዝሙ ኣይከኣሉን። ሻምፒዮን ብሽክለታ ዓለም ኤርትራ ዝሓለፈ ዓርቢ ብተቐዳዳማይ ቢንያም ግርማይ ኣብ ታሪኽ ቅድድም ብሽክለታ ሃገርና እቲ ዝደመቐ ዓወት ኮይኑ ተሰኒዱ ዘሎ ናይ ፈለማ ብሩር መዳልያ ብምምጽኡ ስምን ባንዴራ ሃገሩን ብኽብሪ ክትጽዋዕን ከተንበልብልን ኣኽኢሉ እዩ። ንሰሙን መመላእታ ክካየድ ዝቐነየ ሃገራዊ ውድድር ቼዝ ኤርትራ 2021 ትማሊ ሰንበት ተዛዚሙ። እዚ ውድድር እዚ ካብ ኩሉ ክሊ ዕድመን ጾታን ዝተዋጽኡ ኣፍቀርቲ ናይዚ ውድድር ክሳተፍዎ ዝቐነዩ ኮይኑ፣ ሓደስቲ ተስፋ ተጻወትቲ ዝተቐልቀልሉ እውን ኮይኑ ቀሪቡ። ምክትል ፕረዚደንት ሃገራዊ ፌደሬሽን ቼዝ ኤርትራ ኣቶ እስቲፋኖስ ተኽሎም ኣብ ዘቕረቦ ሓጺር ጸብጻብ፣ እዚ ውድድራት ዝሓለፈ ዓመት ብሰንኪ ኮሮና ቫይረስ ከም ዘይተኻየደን ኣብ ናይ ሎሚ ዓመት ግን ላዕለዋይ ሓይሊ ዕማም ምክልኻል ኮሮና ቫይረስ ብዘውጽኦ መምርሒ መሰረት ከም ዝተኻየደን ሓደ ካብቲ ነዚ ውድድር ምክያዱ ከኣ ኣተኩሮ ዝረኸበን ምዃኑ እዩ ገሊጹ። ነዚ ውድድር ካብ ዝጅምር ክሳዕ ዝዛዘም ካብ ጎኒ ፌደሬሽን ከይተፈለዩ ኩለንትናዊ ድጋፍ ንዝገበሩ ኣካላት ኮሚሽን ባህልን ስፖርትን ኤርትራ፣ ሃገራዊ ኮሚተ ኦሎምፒክ ኤርትራን ሚኒስትሪ ትምህርትን ምስጋንኡ ኣቕሪቡ። ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል ድማ፣ ሃገራዊ ፌደሬሽን ቼዝ ኤርትራ ኣብ ንኡስ ዕድሚኡ ዝዓመሞ ስራሕ ዝነኣድ ምዃኑ ድሕሪ ምግላጽ፣ ጸወታ ቼዝ ኣብ ተምሃሮ ንምስራጽ ምስ ሚኒስትሪ ትምህርቲ ብምርድዳእ ክስርሓሉ ምዃኑ ድሕሪ ምግላጽ፣ ሃገራት ምዕራብ ንጸወታ ቼዝ ዓቢ ቆላሕታ ሂበን ይሰርሓሉ ከም ዘለዋን ከም ውጽኢቱ ኣብ መዳይ ብልሕን ትምህርታውን መዳይ ንቕድሚት ከም ዝሰጎማን ኣብነት ብምቕራብ ክጠቅስ እንከሎ፣ ተጻወትቲ በቲ ዘለዎም ክእለትን ጥበብን ንመዛንኦም ብምጽላው ናብዚ ዓውዲ እዚ ክስሕብዎም መኺሩ። ኣብቲ ውድድር ዕዉታት ንዝኾኑ ተወዳደርቲ ዝተዳለወሎም ናይ ዋንጫን መዳልያን ከምኡ ድማ ገንዘባዊ ሽልማት ካብ ኢድ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ካልኦት ዕድመ ዝተገብረሎም ሓለፍቲ ስፖርትን ተቐቢሎም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ቴሌቪዥን ኤሪ ቲቪ ንገድፈኩም። ብወገነይ ሰላም።